كابز غطيلو حتصير تاريخ هوات قديم تقادلاي ሚኒስተር ዞባው ምሕዳር ብጻይ ወልደንኪኤል ኣብርሃ ክቐርብ እዩ ሓጺር ዝኽሪ ህይወት ገዲም ተጋዳላይ ሚኒስተር ዞባው ምሕዳራት ብጻይ ወልደንኪኤል ኣብርሃ ዝኸበርኩምን ዝኸበርክንን ሎሚ ሓያል ፍቕሪ ህዝብን ሃገርን ብርቱዕ ባህግን ናጽነት ከምኡውን እምነት ተወፋይነትን ጽንዓት ኣብ ህዝባዊ ዕላማ ዝሕላገቱ ክብርታት ቃልሲ ህዝቢ ኤርትራ ካብ ዝውንኑ ኣብ ሓደሽቲ ወለድታት ካብ ዘስረጹን ብኣርኣያነት ዝጥቀሱ ባህራት ብተወፋይነቱ ፖለቲካዊ ብስለቱ ብቕዓት መሪሕነቱን ተበጃውነቱን ዝልለ ካብ ዕሸል ዕድሚኡ ንዓወት ቃልስና ጉሉሕ ኣበርክቶ ዝገበረ ገዲም ሓርበኛን ኣብነታዊ መራሕን ሚኒስተር ዞባው ምሕዳራት ኣቶ ወልደንኪኤል ኣብርሃ ብልዑል ክብሪ ንሰናበቶ ኣለና ብ22 መጋቢት 1938 ካብታ 8 ውሉዳት ዘፍረየት ስድራ ቤት ኣቶ ኣብርሃ ሚካኤልን ወይዘሮ ትዕበ ገብሩን ኣብ ኣስመራ ዝተወልደ ብጻይ ወልደንኪኤል ናይ መባእታ ትምህርቱ ኣብ ቤት ትምህርቲ ሕብረት ማእከላይ ደረጃ ኣብ ቤት ትምህርቲ ቤት ጊዮርጊስ ካልኣይ ደረጃ ድማ ኣብ ቤት ትምህርቲ ስኮላ ቪቴሪዮ ድሓር ልዑል መኮነን ተኸታቲሉ ካብ 1957 ክሳብ 1958 ኣብ ማእከል ምድላው መምሃራን ቲቲሲ ተጸንቢሩ ብሰርቲፊኬት ድሕሪ ምምራቑ ድማ ካብ 1960 ክሳብ 1964 ኣብ መምህርና ዓለም ተዋፊሩ ኣብ እምበይቶ ሽማን ንጉስ ልዓላይ እምባደርሆ ወክን ዓተከለዛንን ሰሪሑ ኣብ ኩዕሶ እግሪ እውን ፍሉይ ተገዳስነት ስለ ዝነበሮ ካብ 1955 ክሳብ 1964 ምስ ጋንታታት ሰንሒት ላምዛ ሰሓርቲ ፎሮቢያን ስቴላ ኤርትራን ተጻዊቱ ልዑል ባህጊ ትምህርቲ ዝነበሮ ሓርበኛ ወልደንኪኤል ካብ 1966 ክሳብ 1967 ኣብ ካይሮ ካብ ዝርከብ ላዕለዋይ ኢንስቲትዩት ፖሊቴክኒክ ብኣርኪቴክቸር ናይ ሓደ ዓመት ትምህርቱ ብዓወት ዛዚሙ ጎኒ ጎኒ እዚ ከም ኩሎም ናይቲ መድረኽቲ መንእሰያት ኣብ ፖለቲካዊ ቃልስን ናጽነት ኤርትራ ክሳተፍ ጀሚሩ ካብ 87 ዓመት ዕድሚኡ እቲ 64 ኣብ ቃልስን ሃገራዊ ናጽነትን ህንጸት ሃገርን ዘሕለፈ ሓርበኛ ወልደንኪኤል ኣብርሃ ንተወፋይነትን ጅግንነትን ኤርትራውያን ተቓልስቲ ብልክዕነት ዝውክል እዩ ሓደ ካብቶም ክሳብ ዕለተ ዕረፍቶም ሃንቀውታ ህዝቢ ንምስማር ብዘይ ጽዓድ ሕልናን ኒሕን ከየባተኹ ዝተቓለሱ ሓያል ፍቕሪ ህዝብን ሃገርን ዝውንኑ ደቂ ዝሓላል መሬት እዩ ካብ 1961 ክሳብ 1964 ኣብ ምንቅስቓስ ሓርነት ኤርትራ ሓራካ ተወዲቡ ኣብቲ ኣብ ኣስመራ ዝካየድ ዝነበረ ምንቅስቓሳት ከም መራሕ ጉጅለ ብምዃን ዝፈለሞ ፖለቲካዊ ቃልሲ ክሳብቲ ሜዳ ኣትዩ
أبزباوي حالتات حرنة إيرترا استثمرلو 1974 دما أب السودان قبصن كأسيلو أب 1992 بصاي ولدنكيلن بصوتون أنصار مجزاتها والسرعة هاي لسلاسة تقاومتات بمسمع دليت حزب إيرترا ناصنتيو رفرندم حزبي جبر حبرت مس إثيوبيا نقاوم زبل زركبو ጭርሖታት بتግርኛ ዓረብኛን እንግሊዝኛን አዳልዮም ኣብ ምቅራብን ከለው ጸላኢ ስለ ዝፈለጠ ንሰለስተ ኣዋርሕ ኣብ 1963 ድማ ብተመሳሳሊ ንኣርባዕተ ኣዋርሕ ኣብ ካርሸሊ ተኣሲሩ ካብኡ ምስ ወፀ ኣብ 1964 ምስ ገለ ብፆቱ ብመምርሒ ሓረካ ናብ ሱዳን እዩ ኣምሪሑ ኣብኡ ማሕበር ስምረት ኤርትራውያን ናጽነት ብምቋም ካብ 1964 ክሳብ 1965 ነቲ ኣብ ሱዳን ዝነበረ ኤርትራዊ ኣብ ምጉስጓስን ምውዳብን ክነጥፉ ድሕሪ ምጽናሕ ብጻይ ወልደንኪኤል ካብ መወዳእታ 1965 ክሳብ 1969 ናብ ግብጽ ብምምራሕ ኣብ መንበር ማሕበር ስምረት ኤርትራውያን ናጽነት ብምዃን መሪሕዎ ሓርበኛ ወልደንኪኤል ኣብርሃ ካብ 1970 ክሳብ ፈለማ 1974 ኣብ ትሕቲ ጽላል ህዝባዊ ሓይልታት ሓርነት ኤርትራ ናብ ምዕራብ ጀርመን ብምምራሕ ኣብ ላዕለዋይ ኮሚቴ ማሕበር ኤርትራውያን ናጽነት ኣብ ኤውሮጳ ብምዃን ቃልሲ ቀጺሉ እቲ ማሕበር ኣብ ኤውሮጳ ሓይሉ ምስ ተደልደለ ድማ ተልእኽኡ ዛዚሙ ናብ ሜዳ ኣትዩ ስውእ ወልደንኪኤል ኣብ ኤውሮጳ ዝነበረሉ ካብ ወርሒ ነሓሰ 1970 ክሳብ 1973 ኣብ ሙኒክ ኑረምበርግ ፖቪያን ቦሎኛን ንዝተቃምዐ 4 ጉባኤታት ኤርትራውያን ተምሃሮ ሰራሕተኛታትን ኣብ ምውዳብ ኣብ ምምራሕን ኣብ ምእላይን እቲ ውሱን ዝነበረ ምንቅስቃስ ሰፊሑ ህዝቢ ክውደብን ክነቅሕን ከምኡውን ውዳቤታትን ጽልዋን ናይቲ ውልዶ ቁኑዕ መስመር ህዝባዊ ሓይልታትን ምስፋሕ መሪሕ ተራ ዝነበሮ ብጻይ እዩ ብጻይ ወልደንኪኤል ኣብ ወርሒ ሚያዝያ 1974 ክስለፍ ናብ ሜዳ ምስ ወፀ ኣብ ገረግር ኣስመራ ናይ 3 ወርሒ ተዕሊም ድሕሪ ምቕሳም ኣብ ህዝባዊ መምሕዳር ተመዲቡ ክሳብ 1979 ድማ ሓላፊ ባዶ 6 ከባቢ ኣስመራ ኮይኑ ኣገልጊሉ ኣብ 1979 ኣብ ዝተቃንዐ መስራቲ ጉባኤ ማሕበር ሰራሕተኛታት ኤርትራ ከዓ ኣብ መንበር ኮይኑ ተመሪጹ ክሳብ 1987 ድማ በዚ መዝነት እዚ ኣብ ውሽጢ ሃገርን ወፃእን ሰሪሑ ጎን እዚ ኣብ ወሃድን ኣይተን ኣብ ወፃኢ ዝነበራ ጨናፍር ህዝባውያን ማሕበራት ብምዃን ኣብ ምሕያል ውዳቤታትን መንቃሕ ዜጋታትን ልሉይ ኣበርክቶ ገይሩ ብድሕሪ እዚ ካብ 1987 ክሳብ 1991 ጸሓፊ ማእከላይ ቤት ጽሕፈት ክብል ህዝባዊ መምሕዳር ካብ ሰነ 1991 ክሳብ ታሕሳስ 1994 ሓላፊ በዓል መዚ ወደባትን መጓዓዝያ ባሕርን ካብ ጥሪ 1995 ክሳብ ነሃሰ 1997 ኣመሓዳር ዞባ ማእከል ካብ መስከረም 1997 ክሳብ ሕዳር 2000 ኣምባሳደር ኤርትራ ኣብ ጀርመን ካብ ታሕሳስ 2000 ክሳብ ለካቲት 2003 ኣመሓዳሪ ዞባ ደቡባዊ ቀይሕ ባሕሪ ካብ መጋቢት 2003 ክሳብ ግንቦት 2014 ሚኒስተር መጓዓዝያን መራኸቢታትን ካብ ሰነ 2014 ክሳብ ዕለተ መስዋዕቱ ድማ ሚኒስተር ዞባዊ ምሕደራት ኮይኑ በርኣይነት መሪሑን ኣገልጊሉን ብጻይ ወልደንኪኤል ኣብዚ ኣብ ምምጻእ ናጽነት ኣብ ምኽባር ልኡላውነትን ህንጸት ሃገርን ዝሕለፎ ልዕሊ 3 ርብዒ ካብ ዕምሩ መደባት ኣብ ምውጻእ ኣብ ምክትታልን ኣብ ምትግባርን ብፍሉይ ዝልለ ሓርበኛ እዩ ነይሩ ኣብ ቀዳማይን ካልኣይን ውድባዊ ጉባኤታት ኣባል ማእከላይ ሽማግለ ህዝባዊ ግንባር ኣብ 1994 ኣብ ዝተቃንዐ ሳልሳይ ውድባዊ ጉባኤ ድማ ኣባል ማእከላይ ባይቶን ሃገራዊ ባይቶን ኮይኑ ዝተመርጸ ተጋዳላይ ወልደንኪኤል ኣብርሃ ኣብ ወርሒ ጥቅምቲ 1993 ብስርዓትን ወግዕን ህዝባዊ ግንባር ሓርነት ኤርትራ ምስ ብፀይቱ ተጋዳሊት ልኡል ሃብተ ቃል ኪዳን ዝኣሰረ በዓል ሓዳርን ኣቦ 3 ውሉዳትን እዩ ኣብ ወርሒ ሕዳር 2007 ኣብ ዝሃቦ ቃለ ምሕትት ብጻይ ወልደንኪኤል
أنا أبوزباو جنبار مستتصنبر كي زيادة تمهيرة مستمع بكل مدايات قالسز زنبرو بصوت حدا خمسل زخالكو كل تنك أفرلاي زخون تحت هاجراون توجيتك إرتراونتن كم ناي حبار ما أكل جرك هتقالسن كتقالسن مقال ناي زبزح أبال زي زلق عتكسل زنبره أبناي موت أتحشتو كبل صح تخايلو كبل نخبرتها زباو جنبارن استقالسلو علامان بورك كلام سند ويركب تقادلاي ولدنكيل أبرها بالعول فقرن توفاينتن ملء عمرو سله هزبن هاجرن تبجيو كقلقل دحر مصناح بزقات حمام أويست هاجرن وصان حكم ناوي نابيت كجبر له دحر مصناح بعسران 4 جنبت كل تشحن 25 تسويو لومي 27 جنبت كل تشحن 25 دما كبور بريزيدنت إسياس أفورقي لعل وصف سلطان منجستن جنبارن أزز سراويت مرحته هايمانوت بيتسبون مقالستون أبسترخبلو أب مكان مقابر حرمية تسمرة بكبز بلا سنسرعات حمد أدام لبيسو كمزز بلا كبور بصاي عبي كادرن بليح مرحن أبنفانا ولو زلنا هموت كم سدرابيت فتوتي مقالستي مسارحتن هاجراويانن كبير حزن كسمعنا نبوريو يكون امبر حق تفطر سلازخونه نبعثنا حزننا نوشتنا غيرنا ابزتوهبو عمري سلبانديران ريمن زغبرو باراين ستقسمو يانا بركتون بحبن الناستنتنا كمون نستسوى العلماء معرفون مبصعنا نحدثنا سلام عرف بصاي እናበልና ንሳና ቦተለና መንግስቲ ኤርትራን ህዝባዊ ግንባር ንዲሞክራሲን ፍትሕን ብመስዋዕቲ ገዲምን ውፉይን ተቃላሳይን ኣብነታዊ መራሕን ሚኒስተር ህዝባዊ ምሕደራት ወልደንኪኤል ኣብርሃ ዝተሰምዖ መሪር ሓዘን እናገለጹ ንመላእ ህዝቢ ኤርትራ ከምኡውን ንስድራ ቤትን መቃልስቱን ጽንዓት ይሃብኩም ጽንዓት ይሃበና ይብሉ ዘለዓለማዊ ዝኽርን ሰማዕታትና ዓወትና ሓፋሽ كابز غتيلو سنسرعت عنبابا من بارك كايديو باسم منجست إيرترا بريزيدنت إسياس أفورقي باسم ህዝባዊ ግንባር ንዲሞክራሲን ፍትሕን ሓላፊ ፖለቲካዊ ጉዳያት አቶ የማነ ገብረአብ باسم ሚኒስትር ዞባዊ ምምሕዳር ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ
ስም ስድራ ቤት ጓሉ መዋሊድ ወልደንኪኤል متي زلو أخلي العنببة بزوح سلازخانة زرزر أسمات نسدرا بيت كوهابي سنسرعات حمد دبي أبزي تفتسيم الله يغني لنا كبرتي هابلنا عود نحفش أمان